ሰላም ሰላም ተኸታተልቲ ማኪ ሚድያ፣ ናይዚ በዓልቲ ታሪክ ሹማ ክግለጽ ስለ ዘይትደሊ ቀጥታ ናብቲ ታሪክ ክኣቱ እየ። ሰናይ ምክትታል። ካብ ወለደይ ዝወረስክዎ ድርጅት የመሓድር። ሓደ ዕድሚኡ 14 ዝመልኦ ወደይ ኣለኒ። ናብራይ ጽቡቕ ናብራ ካብ ዘለዎም ተተመደብኩ ዋላ ናይ ሕልና ዕዳ ተሸኪመ ምጉዓዘይ ግና ኩሉ ሻብ ድቃስ ይኸልአኒ፣ ኩሉ ግዘ የጭንቐኒ። ኣነን ኣፍቃሪየን ዝተፋለጥናሉ ቦታ ስራሕ ንክቑጸር ናብ ቢሮይ መጺኡ። ኣብቲ ግዘ ዕድመ ናተይ 23 ናቱ ድማ 25 ነበረ። ገና ምስ ረኣኽዎ ብመልክዑን ቁመንኡን ተማሪኸ። ኣብ ቢሮይ ንክቑጸር እቲ ኩነታት ኣመቻችየሉ ኣብ ናተይ ስራሕ ተቖጸረ። ቀስ ብቐስ ተቐራሪብና። ርክብና ካብ ስራሕ ርክብ ሓለፈ። ብፍቕሪ ንኾኖ ጨኒቑና። ካልኦት ሰራሕተኛታት ክሳብ ዝፈልጡ ሰብ ክብለናዩ እንተይበልና ብፍቕሪ ዓቢድና። ኩሎም ስለ ናትና ከም ዝንሾኻሾኹ ይፈልጥ እየ። ግና ፍቕሩ ልዕሊ እቲ ሓሜት ኮይኑኒ። ክምርዖ ወሲነ። ዋላ ንሱ ብውሳነይ ተሓጒሱ። ብጣዕሚ ዓብዪ ብዝተብሃለ ናይ መርዓ ዝግጅት ተመርዒና። ጽቡቕ ኮፍ ኣቦኡ መሳሊ ቆልዓ እውን ወሊደ። ወደይ 1 ዓመትን 5 ወርሕን ምስ መልኦ ናይ መርዓና ካልኣይ ዓመት ንምኽባር ወድና ኣብ ናት ወዲኡ ገዲፍናዮ ንምዝንናይ ናብ ካሊእ ዓዲ ኸድና። ኣነ ምስ ቤተሰበይ ብዘለኒ ልምድን ምዝንናይን ተፈጥሮ ናይ ምድናቕ ልምዲ ስለ ዝነበረኒ፣ እዚ ግዘ እውን ምስ ኣፍቃሪየይ ንምሕላፍ ናብ ሓደ ጽባቐ ተመልኦ መዘናግዒ ቦታ ዘለዎ ኸድና። ኣብኡ ንኽልተ መዓልቲ ዘሕለፍናዮ ናይ ፍቕሪ ግዘ ኣዝዩ ብሉጽ ነበረ። ኣብ ሳልሳይ መዓልቲ ግና ክሳብ ሎማዓንቲ ንዓይ ናይ ሕልና ዕዳ ናይ ህይወተይ በሰላ ኮይኑ ኣሳቒኒ። ዝተፈጠረ ከምዚ እዩ። ኣብ ሳልሳይ መዓልትና ናይ ምዝንናይ ዓላማና ኣብቲ ጽባቐ ተፈጥሮ ዘለዎ እምባታት ምጉብናይ ምድናቕን ስለ ዝነበረ፣ እዚ ንምግባር ንግሆ 3 ሰዓት ካብ ዝሓደርናሉ ሆቴል ተላዒልና፣ እቲ እምባታት ምስ ዘጉብነየና መጎብነዪ ኮይንና ናብቲ እምባ ከይድና። ፎቶ እንዳተለዓልና ብሕጉስ መንፈስ እናተጓዓዝና ተለና፣ ናይቲ እምባ ፈታኒ ቦታ ምስ በጻሕና፣ እቲ ዘጉብነየና በርትዑ እናበለ ቅድሚ ቅድሜና ኸደ። ኣነን በዓል ገዛይን ድማ ትንፋስ እናሓጸረና ደድሕሪኡ ንኽተሎ። ሓደ ዘሽግር ቦታ ተደጋጊፍና ሓሊፍና፣ እቲ ካሊእ ዘሽግር ቦታ ንዓይ ኣንሸራቲቱኒ። ኣብዚ ሰዓት ንባዕለይ ንምድሓን በዓል ገዛይ ብሓይሊ ድፍእ ብምባል ኣነ ተንገዳጊደ ጠጠው በልኩ። ንሱ ግና ጸድፊ ብዙሕ ሜትራት እናተንከባለለ ወረደ። ዘጉብነየና ዝነበረ እናተጓየየ መጺኡ ህይወቱ ንምትራፍ ተሸኪሙ እናጎየየ ናብ መኪና ዘለዎ ቦታ ኣብጽሖ። ኣነ ግና ሰማይን ምድርን ተሓዋዊሱኒ ቀልበይ ኣጥፊአ። ታይ ከም ተፈጠረ፣ ታይ ከም ዝኾነ ዝዝክሮ ነገር ኣይነበረን። ዝናተይ ፍቕሪ ናይ ገዛይ ግርማ ኣቦ ወደይ ብናተይ ህጹጽ ግብሪ ሆስፒታል ተይበጽሐ ኣብ ውሽጢ መኪና ህይወቱ ሓለፈ። ሰብ ኩሉ ከእዊ ይስምዐኒ። ኣነ ግና ደንዘዝኩ። ብድሕሪኡ ድሕሪ ብዙሕ ጻንሒት ነቒሐ። ናቱ ሬሳ ናብ ሆስፒታል ምእታዉ ፈሊጠ። ኣነ ድማ ኣብ ኢድ ፖሊስ ምዃነይ ሪአ። ሃፍቲ ዝረኸብኩ ካብ ቤተሰበይ ብውርሲ ምዃኑ ኩሉ ናብ ኢደይ ዝኣተወ ናይ ስራሕ ሓላፍነት ተሸከምኩሉ እውን ገና ብንእስነተይ ዋላ ተኾነ ንኹሉ ነገር ጥንቅቕቲ እየ ነይረ። ሎማዓንቲ ግና ንባዕለይ ንምድሓን ክብል ናይ በዓል ገዛይ ህይወት ኣጥፊአ። ድሕሪ እቲ መዓልቲ ንነብሰይ ጸሊኤያ። ንፖሊስ ብዝሃብክዎ ቃል እውን ካሊእ ክሕደት ፈጺመ። ብድሕረይ ከም ዝነበረን ባዕሉ ኣንሸራቲትዎ ከም ዝወደቐን ተዛሪበ። ብድሕሪኡ ብዘሕዝን ኩነታት ከም ዝተፈጠረ፣ ናቱ ቤተሰብ ብዘቕረብዎ ይጻረየልና ሕቶኦም ብሕጊ ተዳንየ። ሓበሬታታትን ምስክራትን ናተይ ናይ እምነት ክሕደት ቃልን ነጻ ምዃነይ ኣዊጁለይ። ከምዚ ተሎ ወደይ ካብ 1 ዓመቱን 5 ወርሕን ንበይነይ ምዕባይ ጀሚረ። ድሕሪ እቲ ግዘ ንሱ ሓደ ፈታዊት ነብሰይ ብምዃነይ ንዓርሰይ ጸሊአ። ንባዕለይ ምጽላእ ጥራሕ ዘይኮነስ በብመዓልቱ ይመውት ከም ዘለኹ ይስምዐኒ። ግና ንወደይ ክብል ጥራሕ ብህይወት ክጸንሕ ከም ዘለኒ ወሲነ ምንባር ቀጺለ። ከምዚ እናበለ ሕዚ ወደይ ወዲ 14 ዓመት ኮይኑለይ። ኣብ ገጽ ወደይ መልክዕ ኣቦኡ እናረኣኹ ትርኣሰይ ንብዓት ዘይነጠበሉ መዓልቲ ኣይዝክርን። ወደይ ስለ ኣቦኡ ክነግሮ ብዝጠየቐኒ ቁጽሪ ኣፈይ ጨውጨው እናበለኒ ገጸይ ብንብዓት ይሕጸብ። ሓደ ሓደ ግዘ ዓርስኺ ኣጥፍኢ፣ ኣጥፍኢ ይብለኒ። ንስኺ ጨካን ኢኺ፣ ጨካን ኢኺ፣ ናይ በዓል ገዛኺ ህይወት ኣጥፊእኺ ኢኺ እናበለ ውሽጠይ ይርብሸኒ። ሓደ ሓደ ግዘ ድማ ወድኽስ መን ኣለዎ? ተነኣሰ ናይ ኣቦኡ መተካእታ ንሱ እዩ እሞ ንእኡ ክትብሊ ክትነብሪ ኣለኪ ይብለኒ። ዝነገር ካብ ዝፍጽሞ ልዕሊ 12 ዓመት ዋላ ተኾኖ፣ ናይ ሕልና ዕዳ ግና ብዘሕለፍክዎም ዘበናት ኩሉ ካብ ሰከንድታት፣ ካብ ደቓይቕ፣ ካብ ሰዓታት፣ ካብ መዓልቱ፣ ካብ ወርሑ፣ ካብ ዓመቱ ሓቢሩኒ እኒኤ። ኣብዚ ቀረባ እዋን ኢደይ ንፖሊስ ክህብ ኢለ ናብ ፖሊስ ጣብያ ከይደ፣ ወደይ ከም ኣጋጣሚ ደዊሉ ኣበይ ከም ዘለኹ ምስ ጠየቐኒ ሓሳበይ ቀይረ መሊሰ ንገዛ ተመለስኩ። ሕዚ ብዝሰርሖ ናይ ንግዲ ስራሕ ብዙሕ ጸገም የብለይን። ብናተይ ናይ ጣዕሳ ምኽንያት ግና ንዘበናት ተሳቕየ። እንታይ ክገብር ከም ዘለኒ ኣይፈልጥን እሞ ተየቋሸሽኩም ተይወቐስኩም ኣማኽሩኒ። ንሱ ምስኣነይ ሞት እዩ። ብናተይ ምኽንያት ምስኣነይ ድማ ናይ ሞት ሞት እዩ። በጃኹም ኣማኽሩኒ።